سلام كبرات تኸታተልትና ከመይ ቀኒኹም ሎም ማዓንቲ መደብና ብዛዕባ ከመይ ጌርና livestreaming ኣብ ቤተክርስትያን ወይ ካብቸር ከመይ ጌርና ነመሓላልፍ ኢልና ጀሚርና ዘለና መቐጸልታት ቀዳማይ ክፋል ቪድዮና እዩ እዚ ብዛዕባ እቲ መስርሕ ካብ ካሜራ ስጋዕ ኮምፒውተር ዘሎ ድሕሪኡ እና ብላይቭስትሪም ምስኣቶ ኣብ ሶፍትዌር ዝግበር መስርሕ ጀሚርና ዘለና ትምህርቲ እዩ ኣብዚኣ ሎም ማዓንቲ ንዛረበለኻ ብዛዕባ ካብቸር ካርድ ከመይ ጌርና نجزء وي كم يعني كابتشر كارد كنمرس علىنا كزاربي نفت مدب كبلكم مجمرتا كابتشر كارد انتايو كابتشر كارد كاب كاميرا زمس سيجنال ناب كمبيوترنا دايركتلي سلازي اتو وي سرح سلازي كل كمبيوترنا تقبلو سلازي تخل كتنبوبو سلازي تخل نزي مسرح زي كقالليلو كابتشر كارد تسريحلهم سلازي كاب كاميرا زمس ناب كابچر كارد اتمو كابچر كارد غا ناب كمبيوتر بزردو ቋንቋ ተቀይሩ ኣብ ኮምፒውተርና ክንውልዖ ንኽእልና ማለት እዩ ነቲ ሲግናል ናይ ካሜራ ብፍላይ ምዕቡላት ካፕቸር ካርድ እንተኾይነንካ ካብ ሳውንድ ሲስተም ዝመጽእ ድምጽ እውን ተዋስለ ዝኽላ በይኑ ጌረን ካብ ድምጽ ካሜራ ዝመጽን ካብ ሳውንድ ሲስተም ዝመጽእ ድምጽን ስእልን ድምጽን ኩሉ ሓዊሳ ኣብ ኮምፒውተርና ክሪኦ ንኽእልና ማለት እዩ ስለዚህ እንታይ ዓይነት ካፕቸር ካርድ ክትቀማ ኸላ ኣብቲ ቪድዮ ከሪአኩም ዓይነታት ካፕቸር ካርድ መጀመርታ ሰለስተ ዓይነት ካፕቸር ካርድ እንዲዘሎ ፍላይ ዲስክቶፕ ካፕቸር ካርድ እንተኢልና ኣብ ኢንተርኔት ጉግል ሰርች እንተጌርናዮ እዚ ከምዚ ኣብ ቀዳማይ ዘሎ ብጸጋማይ ወገን ዘሎ ንሪኦ ከምኡ ዓይነት ንረክብ ኢና እዚ ቁሩብ ኤክስፐርት ክትኮን ኣለካ ኮምፒውተር ከፊትካ ክትእትዎ ትኽእል ማለት ብዙሕ ቴክኒክ ኣይኮነን ግን ጥንቃቐ ዝሓትት እዩ ብፍላይ እዚ ኮምፒውተርካ ከይትባላሾ ኢትካ ቻርጅ ከይገብርሞ ምናልባት ዝኾነ ስታቲክ ኤሌክትሮን ሒዙ ነቲ ኮምፒውተርካ ዳሜጅ ከይገብሮ ጥንቅቕ ኢልካ ክትገብሮ ዝግባእካ እዩ ካልእ እውን ነዚ ፀገም እታ ኮምፒውተር ብቕዓትናታ ቅልጡፍ እንተዘይኮኑ እዛ ካፕቸር ካርድ ምስኣተኸያ እታ ኮምፒውተርካ ክዝሕለካ ትኽእል እያ ምክንያቱ ሓድሽ ስራሕ ኢኻ ትውስኸላ ዘለኻ ነታ ኮምፒውተር እዝን ካልእን ቁሩብ ፀገም ኣሎ እታ ኮምፒውተርካ ቅልጥፍቲ ትኾይና ሳኻ ኮምፒውተርካ ከፊትካ ክትእቱ ትኽእል ትኾይንካ ፀገም የብሉን እዚኣ እውን ከም ሓንቲ ኣማራፅላ ንሕና ግና ቀንዲ እዘን ብድሕሪን ዘን ክልተ ዘለዋ ኢና ክንዛረብ ብፍላይ ኣብ ላፕቶፕ እንተደሊና እንጥቀመሉ ዓይነት ካፕቸር ካርድ ኢና ክንዛረብ ስለዚ እዛ ካልእቲ ዘላ ካብ HDMI ናብ USB-C ጌራ ትቕይረልና ካፕቸር ካርድ ኮይና እዚኣ ከዓ ሓንቲ ካሜራ እያ ትእቱ ሳውንድ ሲስተም ከዓ ክትእቱ ኣይትኽእልና بجاك تكاب كاميرا دايركتلي ب HDMI زغير زمصكا نابنت كاب ساوند سيستم زمص دايركتلي نابز كمبيوتر كا تتوتليخا اذا كابچر كارد كسرحالك يتخيلنا بفلايكا حنت كاميرا طرح انت خوينا طرح سرح زي لعل خلته دغينوتنات كا كاميرا كمز كلته كابچر كارد كليكا which is خبركا خيلي واغا نخالت توصو زلخا ገንዘብካ نخال ገዚካስ زحاش اوتبوت زلو كابچر كارد ركب سلتخل ذا سالسيتها اللهنا مايت ذا سالسيتها أربعة كاميرا كتأتو تخل ب HDMI كم وين ساوند سيستم كاب ساوند مايكروفون تليها وي كاب ميكسرز متى تليها كونكت غيرا USB كيبل ناب كمبيوتر كتأتوها زي هات زبلت كابچر كارد إلنا بساعة زي نقلت أنا خلينا مالتي سلازي تا قداميتي كابچر كارد لابتوب وي أب ديسكتوب كله كنت كملنا نخل كم نريد لنا سلي كاب كاميرا زمس HDMI نابا كونيت جبر بتحد وجن كابچر كارد واتر USB كيبل ناب تا كمبيوتر أتو بو هات سيجنال كاب كاميرا زمس أب كمبيوترنا يرى أكساسي نبلع بالإنترنت صحف أبلع التايتل هي بيزول له غيركم سيرش تغيركما ኣብ ኣማዞን ከባቢ $100 ገለ ክትረኽቡ ትኽእሉ ኢኹም እዚኣ ሓንቲ መርጫ ኣላትኩም እዛ ካልእታ ከዓ ደሴም ከማ ኮይና ናይ ምዕብል ዝበለት AJA ትኾይና HDMI SDI ዓይነት ኣውትፑት ትህብ ፍላይ SDI ኬብል ሓንቲ ካሜራ ተልያትኩም ንዚኣ ጌርኩም ገዚእኩም ንዚኣ SDI ብራንድ ገዚእኩም ኣብ ኣውትፑት ካብ USB ዝወጽእ ምስ ኮምፒውተር ኮኔክት ጌርና ኖርማል ላይቭ ስትሪም ክነመሓላልፍ ንኽእልና ኣብ ዘን ክልተ ቀዳሚትን ክልተን ጌርና ዘለና ዲቫይስ ወይ ካፕቸር ካርድ ግን ድምጺ ሳውንድ ሲስተም ስለዚኣትዋ ዛ ሳልሴቲ ክን ዛረበላ ደሊና ዘለና ዝበለጸት ኮይና ንረኽባ እዚኣ ከዓ ታ SDI HDMI ክልቲኡ ክመጽእ ክእል ሲግናል كمون كاب ميكسر زمز ساوند سيستم اوكسيلاري خون زخونه نورمال ستيريو زخونه انالوج اوديو كله كتقبل تخيل تو اوتبوت كا ب HDI وص مالتي واغا هكا ب $500 بفلاي
እዚ 4K ኳሊቲ ዝኾነ ስእሊ ዘለኩም ወይ እውን ፉል HD ዝኾነ ኣብ ኢንተርኔት ስፒድ ስለ ዘሸግር እዚ እንታይ ትገብሩ እያ ነቲ ናታ ኳሊቲ ዲኮምፕረስ ወይ ከዓ ፀቂጣ ኮምፕረስ ጌራ ብ720 HD ከሎ ጽቡቕ ኳሊቲ ከሎ ግን ምስ ኢንተርኔት ብፍላይ ዝሑል ኮኔክሽን ዘሎ ትሕቲ 3 Mbps ዘለኩም እዚኣ ዝበለፀ ከም ዌብካም ጌራ ስለ ተእትዎ ዝኾነ ድራይቨር ኣብ ኮምፒውተርኩም ክትጽዕኑላ ስለ ዘይልየኩም ኣዝያ ብልጽቲ ዲቫይስ ያ ብላክማጂክ ዲዛይን ዝበሃል ካምፓኒ ሰሪሕዋ ዌብ ፕሬዘንተር ብላክማጂክ ዲዛይን ዌብ ፕሬዘንተር ኢልኩም ኣብ ኢንተርኔት ተደሊኹም ወይ ሰርች ተገይርኩም ክትረኽቡዋ ትኽእሉ ኢኹም ካብኣት በለፀት ከዓ ስቲል ብላክማጂክ ዲዛይን ሰርሕዋ ኤተም ሚኒ ዝብላ ኣለዎ ፕሮዳክት ኣብ ዘቐረበ እዋን እዮም ሰሪሖማ እዚኣ ከዓ 4 HDMI ኬብል ትእቱ ብኻልእ ኣዛረባ ስጋ 4 ካሜራ ክትእቱ ትኽእል እያ ከምኡ እውን ብኖርማል ዝነ ኤርፎን ዝጥቀመሉ ጃክ ከምኡ ጌራ እውን ማይክሮፎን ክትእትወልካ ትኽእል እያ ብኻልእ ኣዛረባ ካብ ሚክሰር ዝመጽእ ድምፂ እውን ክትእቱ ትኽእል እያ ብHDI ጌራ ከዓ ኣውትፑት ስለ ዘይተውፅእ HDI ኮንቨርተር ጌርካ ክትቀይሮለካ ኣቀዲምካ እንተ HDI ተልካ እዚ ተጌርካ ግን ሽዑ ብUSB ዝወፅእ ሲግናል ናብ ኮምፒውተርካ ኮኔክት ጌርካ ዳይሬክትሊ ላይቭ ስትሪም ክነመሓላልፍ ትኽእል እያ ዝበለፀት ከዓ ካብተን ኩለን ካብቸር ኢለ ክገልጻ ክእል ኣብዚኣ ብላክማጂክ ክልተ ዓይነት ፕሮዳክት ማውፅኦም ዘለዉ ብላክማጂክ ኤተም ሚኒ ብላክማጂክ ኤተም ሚኒ ፕሮ ኢሎም ኣለዉ ሕጂ እታ ፕሮ ተወይና ከዓ ካልእ ተወሳኺ ፊቸር ወሲኾም ኣለዉ ማልቲቪው ኣለዋ ማልቲቪው ማለት 4 ካሜራ ኣብ ስክሪንካ ክትርእን ትኽእል ኢኻ ከምኡ እውን እቲ ላይቭ ስትሪም ተመሓላልፎ ዘለካ ዳይሬክትሊ ናብ ኮምፒውተርካ ኮኔክት ገበርካ ዳይሬክትሊ ናብቲ ፌስቡክ ናብ ዩቲዩብ ዳይሬክትሊ ክትሕልፎ ትኽእል ኢኻ ካልእ እውን ሪከርድ ክትገብር ተደሊኻ እቲ ኩሉ ላይቭ ስትሪም ዝመሓላለፍ ዘሎ በቲ USB ኣውትፑት ጌርካ ኣብ ሃርድ ዲስክካ ሪከርድ ክኾን ይኽእል እዩ ስለዚ ላይቭ ስትሪም ዳገበርካስ ኩሉ ዳታኻ ኣብ ሃርድ ዲስክካ ሴቭ ክትገብሮ ትኽእል ታ ፕሮ ከዓ ዝተወሳኺ ገይሮምላ ኣለዉ ማለት እዩ ስለዚ ታ ኤተም ሚኒ 300 ክትኮን ከላ ታ ኤተም ሚኒ ፕሮ ከዓ ከባቢ $600 ኣብ ኢንተርኔት ወይ ዕዳጋ ክትረኽቧ ትኽእሉ ኢኹም እዚአን ጌርና ነቲ ላይቭ ስትሪምና ዝበለፀ ኣውትካም ክንገብር ንኽእልና ብፍላይ እቲ ዝሕል ወይ ስታክ ዝገብር ዝነበረ ናይ ቪድዮ ኳሊቲ ከዓ ክንዕርዮ ንኽእል ኢና ተረፈ ንሎም መዓልቲ ኣብዚ ኣኽለና ኣብ ዝቕፅል መደብ ብዛዕባ ላይቭ ስትሪም ኣብ ቸርች ዘድልዩና ክንዛረብ ኢና ብሓድሽ ኣርእስቲ ኣብ ካልእ መዓልቲ የራኸበና ብሩኽ መዓልቲ